መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ናይ ባጀቲንግ ኣምፅአ ነይረ ቪድዮ፣ እሳ ክትርእይዋ ክሕብረኩም ይደሊ። ባጀቲንግ እንታይ እዩ? ሓደ ኣካል ናይ ባጀቲንግ ከዓኒ እቲ ወፃኢ ናትካ ዘሎስ መሊስካ ክትፍትሾ። ናይ ብሓቂ እዚ ወፃኢ የድልየኒ ድዩ? እዚ ኢንሹረንስ የድልየኒ ድዩ? ክቕንሶ ይኽእል ድየ? ወይ እንታይ ኣየኖት ትካል ከኒ ኣለዋ ዝያዳ ውሕስና ዘለዎ ወይ ጎደሎ ዝኸፍለሉ ዝኽእል ኣንገቦት ክረክብ ይኽእል ድየ ኢልካ ክትሓትት። ሓደ ከዓኒ ሕጂ ናይ ማኪና ኣብዚ እዋን እዚ ካብ ወርሒ 10 ክሳብ ወርሒ 11 ዓመት ዓመት ብዙሕ ዝተፈላለየ ኣንገቦት ኣሎ። ፍሉይ ዋጋ ብሕሱር ክህቡ ገብሩልካ ዝኽእሉ። ብጠቕላላ ዝብልዎ ንሳቶም ብሕልፊ ክብርቲ ማኪና እንድሕር ኣላትካ ወይ ክቡር እንድሕር ኮይኑ እቲ ናትካ ኢንሹረንስ ክሳብ 800 ኣብ ዓመት ክትቁጥብ ትኽእል ኢኻ እዮም ዝብሉ። ተረዲኹምኒ? ሕጂ እቲኦም ማኪና ዘለኩም እዚኣ ቪድዮ ክሳብ መወዳእታ ክትርእይዋ ክሕብረኩም ይደሊ። እቲኦም ማኪና ዘይብልኩም ከዓ ኣብቲ ሊንክ ኣብ ታሕቲ ዝሓድገልኩም ከማን ናይ ኤሌክትሪክ ዲኻ ናይ ጋዝ ወይ ናይ ሞባይል ከማን ትረክብ ኢኻ። ኣብኡ እሱኢታት ከማን ክትፍትሽዎ ክሕብረኩም ይደሊ። ዓመት ዓመት እንድሕር ከምዚ ሕጂ ከዓ ብሕልፊ ብዙሓት ዝተፈላለየ እዚ ናይ ኤሌክትሪክ ናይ ጋዝ ከማን ከምዚ ሕጂኡ ብዙሕ ኣንገቦት ዘለዎም ፅቡቕ ዋጋ ክትረክብ ትኽእል። ሙሉእ ዓመት ክትረክብ ትኽእል እንዲኻ፣ ግን እቲ ፍሉይ ውድድር ዘሎ ኣብ መንጎ ኩላቶም ከምዚ ሕጂ እዩ። ኣብዚ ዝብለኩም ዘለኹም ሞባይል ኤኒታይም ክትገብሮ ትኽእል ኢኻ። ሳምታይምስ ከዓኒ ኣብ መንጎ ዓመት ከማን ፍሉይ ኣንገቦት ኣለና፣ ፍሉይ ዋጋ ኣለና ይብሉኻ እዮም። እዚአን ክሕብረኩም ይደሊ። ሕጂ ግን እንድሕር ኣብ ከምኡ ሕቶ ኣለኩም ከዓ ኣብ ታሕቲ ፀሓፉለይ፣ ወይ ድማ እቲ ኩንትራት ምምላእ እንድሕር ኣቢኩም እንታይ ክትመልእ ኣለኒ ትብል እንድሕር ኮንካ፣ ያ ውሱን ግዜ ኣብ 10 ክሳብ 15 ደቂቕ ክህበካ ይኽእል እየ፣ ክትረኽበኒ ትኽእል ኢኻ ማለት እዩ። ግን ብዛዕባ ከምዚ ሕቶ እንድሕር ናይ ብሓቂ ደሊኻዮ ከዓኒ እቲ ኣንገቦት ማለት እዩ። ኦኬ፣ ኣብ ታሕቲ ፀሓፍዎ ቅድም ሽዑ ክነግረካ ክእል እየ ብምንታይ ክትረኽበኒ። ኦኬ፣ እዚ ከዓ በርከ ብዙሓት ኣነ ከምዚ ዝርድኣኒ ብኢንተርነት ፀገም እንድሕር ኣለኩም ከምኡታት ብዙሕ ኣይንግደሰሉን ኢና። ሓንሳብ ኩንትራት ምስ ገበርና ኣይንፍትሾን ኢና። ብዙሕ ግዜ ከዓ ኩንትራት ምስ ገበርካ ናይ ብሓቂ ናቶም ክላይንት ምስ ኮንካ ከዓ ባዕሎም ከማን ዝውስኽሉ ግዜ ኣሎ። ካብ ዝመፅእ ዘሎ ወርሒ ወይ ድሕሪ ክልተ ወርሒ ክንድዚ ዝያዳ ክትከፍል ኢኻ ይብሉኻ። እዚ ከዓ ተመራፂ ኣይኮነን። እንድሕር ቀይርካ ግን ንውሱን ዓመታት እቲ ኣዋጋ ከምኣ እያ ትተርፍ። ተረዲእኹኒ? ኣብ ካልእ ቪድዮታት እዚ ከማን ገሊፀዮ ኣለኹ። እንድሕር ዝያዳ ኢሎምኻ ከዓ ኤኒታይም ክትቅይር ትኽእል ኢኻ፣ ውሽጢ ክልተ ሰሙን ማለት እዩ። እዚ ከዓኒ ክነግረኩም ኣብ እግሪ መገደይ ሶንዳ ኩንዲጉንግስሬክት ዝበሃል ኣሎ። ኦኬ፣ ሕጂ ናይ ማኪና እንታይ እዩ ኣገዳሲ ግን ናብ ማኪና ክትቅይር ክሓቱኻ ከለዉ እቲ ቀንዲ ሕቶታት ከባቢ ሸሞንተ እየን ክነግረኩም ይደሊ ማለት እዩ። ቀዳመይቲ እንድሕር ኡንፋል ነይርካ፣ መብዛሕትኡ ግዜ ሓደጋ እንድሕር ነይርካ ኣብዚኣ ዓመት እዚኣ እቲ ናትካ ኢንሹረንስ ዝያዳ ኢኻ ትኸፍል። ሽዑኡ ስለ ዝያዳ ትኸፍል ከዓ ክትቅይር ትደሊ ትኸውን። ግን ነቲ ዝመፅእ ዘሎ ኢንሹረንስ ከዓኒ ክትነግሮ ኣለካ። ክትሕስዎ ኣይፍቀደልካን እዩ። እንድሕር ሓሲኻ ከማን ክረኽብዎ እዮም። በርከ ኩሉ ግዜ ይሓቱ እዮም መሊሶም። ናይ ብሓቂ ሓደጋ ኣይነበሮን ድዩ ሙሉእ ዓመት ኢሎም ነንሕዶም ይተሓተቱ እዮም። በርከ ኣብቲ ሓደጋ ጌርካ ንዕኦም ዕዳ ሓዲግካሎም ናብ ካልእ ክትቅይር ገለ ኣይደልዩን እዮም። ኣውቶማቲክሊ እቲ ኢንፎርሜሽን ናብቲኦም ካልኦት ይኸይድ እዩ ማለት እዩ። ናበይ ኢኻ ትቕይር ዘለኻ ከዓ ክፈልጥዎ ይኽእሉ እዮም፣ ክነግርዎም ኣለዎም ከዓኒ። ኦኬ፣ እዚኣ ኣገዳሲት ነጥቢ። እቲኣ ኣገዳሲት ነጥቢ ከዓኒ እንድሕር ምናልባት እዚ ዓመት እዚ ብዙሕ ኣይዘወርካን፣ ግን ናይ 10,000 ኪሎ ሜተር ኣብ ዓመት ከፊልካ ድሮ፣ እስኻ ግን 6 7,000 ጥራይ ኢኻ ዘዊርካ ንበሎ እያ። ሶ ከምኡ እንድሕር ኮይኑ ከዓ እቲ ገንዘብ ዝያዳ ዝኸፈልካ ክትመልሶ ትኽእል ኢኻ። ግን ብዝከኣል መጠን ኣብዚሕኩም ኪሎ ሜተር ክንድዚ ክዝውር እየ ኣይትበል። በርከ ብዙሕ እንድሕር ትዝውር ኮይንካ ከዓ ዝያዳ ኢንሹረንስ ኢኻ ትኸፍል። በርከ እቲ ተኽእሎ ሓደጋ ክትገብር ከዓ ብዙሕ እንድሕር ዘዊርካ እዩ። ፕሮባቢሊቲ ካልኩሌሽን ኣሎ፣ Wahrscheinlichkeitsberechnung ይበሃል። እዚ ብስታቲስቲክ ትፈልጡ እንድሕር ኮይንኩም ኣሎ፣ ክትግምቶ ትኽእል ኢኻ። ክንደይ ዕድል ኣለዎ፣ ክንድዚ ኪሎ ሜተር እንድሕር ዘዊሩስ እቲ ተኽእሎ ሓደጋ ከጓንፈካ ዝኽእልን ካልኩሌት ክትገብሮ ትኽእል ኢኻ። እዚ ብስታቲስቲክ ማለት እዩ ብሓፂሩ። ብከምኡ ከዓኒ ከምኡ ዝያዳ ክትኸፍል ኣለካ። ስለዚ ኩሉ ግዜ ጎደሎ ክትህቦ ምሕሸካ። እንድሕር ዝያዳ ዘዊርካ ከዓ ኣብ መወዳእታ ዓመት በል ክንዲዚ ክትውስኽ ኣለካ፣ ዝያዳ ኢኻ ዘዊርካ ክብሉኻ፣ ዕዳ ከም ዘለካ ከዓ ክትፈልጥ ኣለካ። ሽዑ ቅሙጥ ገንዘብ ክህልወካ ኣለዎ ማለት እዩ። ኦኬ፣ እዚአን ነጥቢ ካብቲአን ኣገደስቲ ይብለን ማለት እዩ። ፍሉጣት ከዓ ዘይኮና ኣብቲ ሕብረተሰብና ከምዚ ዝርዳእኒ። ብርኪ ኣነ ብዛዕባ ከምዚ ክዛረብ ከለኹ ነቲ ሰባት ስለ ዝመዝኖም ወይ ትዛረብ ምሽ ብዛዕባ ነገር፣ ዝኾነ ነገር ምስ ዝተፈላለየ ሰባት እቲ ኣፍልጦ ኣብ ከምዚ ኢታት ብዙሕ ዘለና ኮይኑ ይስማዓኒ እዩ። ኖ፣ ኖ፣ እዚ ኩሉ ንፈልጦ ነርና ኢና እንድሕር ኢልኩም ከዓ ኣብ ታሕቲ ጸሓፉለይ። ንዓይ ከማን ኣገዳሲ እዩ ወይ ተጋግየ ይህሉ ከማን። ካልእ ነጥቢ ከዓኒ፣ ሕጂ ንኣብነት እስኻ በይንኻ ጥራይ እንድሕር ትዝውራ ኮንካ ቀጻሊ እቲኣ ማኪናኻ፣ ኣነ በይነይ ዝዝውራ ኢልካ እንድሕር ኣመዝጊብካ ጎደሎ ትኸፍል። ንስኻን ሰበይትኻ እንድሕር ኮንካ ከዓ ኣነን ሰበይተይን ዝዝውር፣ እሱ ከማን ደሓን እዩ፣ ክልተ ሰባት። እስኻን ሰበይትኻን ኣሕዋትካን ደቅኻን እንድሕር ኮይኖም ግን ዝያዳ ኢኻ ትኸፍል ኢንሹራንስ። ስለምንታይ? ኩላትኩም እንድሕር ትዝውርዋ ኮንኩም እቲ ዝተፈላለየ ሰባት ከዓ ኣይፈልጥዎም እዮም። እቲኦም መንእሰያት ንኣብነት ብዙሕ ተመክሮ የብሎምን፣ ሓድሽ ላይሰንስ ሒዞም ንበሎም። እቲኦም ደቅኻ እቲ ተኽእሎ ሓደጋ ክፍጸም ከዓ ብቲ ስታቲስቲክ እንዲዮም ዝኸዱ። ቅድሚ ሕጂ ዝተፈጸመ ደቂ 20 ዓመት ክንደይ ግዜ ሓደጋ ገይሮም፣ ቅድሚ ሕጂ ዝተፈጸመ ደቂ 37 ዓመት ክንደይ ሓደጋ ገይሮም፣ 45 ክንደይ ሓደጋ ገይሮም። ሽዑ እቲ ስታቲስቲክ ኣብቲ ካልኩሌሽን የእትውዎ። ብኸምኡ ልክዕ ከዓ ክፈልጡ ስለ ዘይክእሉ ኩላትና ኢና ንጥቀመላ እቲኣ ማኪና እንድሕር ኢልካ፣ ኦፍ ኮርስ ዝያዳ ትኸፍል ማለት እዩ። ከምኡ ከዓኒ እንድሕር ናይ ትካል ጥራይ ኮይና እቲኣ ማኪና፣ ኣብቲ ትካል ከዓ ብዙሓት ዝዝውርዋ ኮይኖም፣ ኩላትኩም ኣብቲ ትካል ትሰርሑ፣ ናትካ ሬስቶራንት ኣለካ፣ ኩላቶም ኣብኡ ዝሰርሑ ክዝውርዋ እንድሕር ይፍቀደሎም ኮይኑ፣ ኦፍ ኮርስ ዝያዳ ኢኻ ትኸፍል ኢንሹራንስ። ግን ናይ ትካል እንድሕር ኮይኑ ገቨያብሊሽ ከዓኒ ኦልሬዲ ብኸምኡ ከማን ዝያዳ ኢኻ ትኸፍል ካብ ናይ ፕራይቨት። እሱ ከማን ፍልልይ ኣሎ። ኣብ እግሪ መገደይ መብዛሕትኹም ኣብዚ ትሰምዑኒ ፕራይቨት ኢኹም ትኾኑ። ኩላትና ትካል ኣለና ማለት ኣይኮነን። ብፕራይቨት እንድሕር ጌርካ ከዓ ከማን ይሓስር ማለት እዩ። ድማ ከዓ ኣብ ናይ ገቨያብሊሽ እንድሕር ኮይኑ ናይ ትካል ከዓ እቲ ተኽእሎ በቲ ኢንሹራንስ ከዓ በቲ እንታይ፣ ታክስ ዲክላሬሽን፣ በቲ ሽቶያ ኣክሊያውን ክተመዝግቦ ትኽእል ከዓ ዝያዳ ተኽእሎ ኣለካ። ካብ መንግስቲ ከዓ ዝያዳ ገንዘብ ይምለሰካ፣ ግን ኢንሹራንስ ከዓ ዝያዳ ኢኻ ትኸፍል። ብርከ ናይ ብሓቂ ከዓ ክንደይ ካብ ሚእቲ ኢኻ ኸ ንትካልካ ትጥቀመላ? ብርከ 50 ካብ ሚእቲ እንድሕር ናይ ፕራይቨት ኮይኑ፣ 50 ከዓ ናይ ትካል ጥራይ እንድሕር ኮይኑ፣ እሱ ኸማን ይሓቱኻ እዮም። ክሳብ ክንደይ ኢኻ ናይ ብሓቂ ንትካልካ ጥራይ ትጥቀመላ ወይ ንፕራይቨት ከዓኒ፣ ወይ ምናልባት 10 ካብ ሚእቲ ንትካልካ፣ 90 ካብ ሚእቲ እንድሕር ፕራይቨት ኮይኑ፣ ሞር ፕራይቨት ማለት እያ፣ ናይ ትካል ክትብሎ ትኽእል ኢኻ ማለት እዩ። ኣብኡታት ከማን ዝያዳ ክሓቱኻ ክእሉ። እሱ ግን ናይ ዲቴይልስ እዩ። ኣብቲ ናትኩም ሽቶያ በራቱንግ ሕተቱ ከመይ እንታይ ከም ዝኾነ። ሶ እንዳን ካልእ ከዓኒ እቲ ከምዚ ዝበልኩኹም ኪሎ ሜተር ጎደሎ ክትህቦ ሕሸካ፣ ናይ ትካል ድዩ ናይ ቲፕ፣ ብርከ ኣገዳሲ እዩ። እሱ ከዓ ዓቢ ውሳነ ይገብር እዩ። እንድሕር ዝያዳ ነጊርካዮም፣ ጎደሎ ዘዊርካ ከዓ ክትመልሶ ትኽእል ኢኻ፣ ከምዚኣ ዝበልክዋ ኣብ ክልቲኡ እዚ ከዓ ማለት እዩ። እንዳን እቲ ፎል ካስኮ ድዩ ዘድልየካ፣ ታይል ካስኮ ከዓ ከም ካልእ ነጥቢ። ቅድሚ ሕጂ ንእሽተይ ቪድዮ ሰሪሐ ነይረ፣ እሳ ክትርእይዋ ትፈትኑ። ኣብኡ ዝያዳ ገሊፀ ኣለኹ እንታይ ታይል ካስኮ፣ ፎል ካስኮ ምዃኑ። ግን ፎል ካስኮ መብዛሕትኡ ግዜ ትሕቲ 5 ዓመት እንድሕር ኮይና እቲኣ ማኪና ጥራይ ዘዋፅኣካ፣ እንድሕር ኣረጊት ኮይና ኣየዋፅኣካን እዩ ልዕሊ 5 ዓመት። ባዕልኻ ከዓ ካልኩሌት ክትገብሮ ፈትን፣ መዓስ እዩ ዘድልየካ፣ መዓስ እዩ ዘየድልየካ። በርከ ፎል ካስኮ እንድሕር ኮይኑ ኩሉ ግዜ ይኸብር። ታይል ካስኮ እንድሕር ኮይኑ ጎደሎ ኢኻ ትኸፍል። ኣብ ከምኡ ከዓ ኩሉ ግዜ ዝኾነ ፈሲሸሩን ከዓ ሴልፍስ ቤታይሊጉንግ ዝበሃል ኣሎ። ሴልፍስ ቤታይሊጉንግ ማለት ከዓ እንታይ እዩ? ሕጂ ንኣብነት ዝኾነ ሓደጋ ጌርካ ኣለኻ፣ ንስኻ ወላ ሓደ ዜሮ ትኸፍል ማለት ኣይኮነን። ታይል ካስኮ እንድሕር ኮይኑ መብዛሕትኡ ግዜ 150 ትኸፍል፣ ፎል ካስኮ እንድሕር ኮይኑ ከባቢ 300 ትኸፍል ማለት እዩ። ግን ሕጂ ንኣብነት ናይ እዚኣ መስትያት ሰቢሮምልካ፣ ንዓይ ኣጋጢሙኒ ነይሩ ኣጋጣሚ ከምኡ ሰቢሮምልካ ገሊኦም ሰባት፣ ሽዑኡ እቲኣ መስትያት ንባዕላ ጥራይ 300 ዋጋኣ ኣብ ናይ ቪያክሽታት እንድሕር ክስታይ ትገብሮ ኮንካ እያ። ክገዝእዋን ኣብኡ ከምቲኣ ዝነበራ ክገብርዋ፣ እቲኣ ናይ ደገ መስትያት። ሽዑ 300 እንድሕር ዋጋኣ ኮይኑ፣ እቲ ታይልካስኮ ሴልፍስ፣ እቲ ፎልካስኮ እዩ ነይሩ ንዓይ፣ ፎልካስኮ ሴልፍስ ብታይሊንግ ከዓ 300 እንድሕር ኮይኑ፣ ኣሎራ እስኻ ባዕልኻ ክትከፍሎ ይሓይሽ። ፕርከ ንዕኦም 300 ምኽፋልካ ኣይተርፈካን እዩ። ንዓኻ ከዓ 300 ምኽፋል ኣይተርፈካን እዩ፣ በይንኻ እንድሕር ዓሪኻያ። ግን ምስኦም ብኦም እንድሕር ጌርካዮ፣ እቲ ናትካ ኢንሹራንስ ላዕሊ ይኸይድ ኣሎ። 300 ከዓ ተጥፍእ ኣለኻ። ኣሎራ ክልተ ዝያዳ ተጥፍእ ኣለኻ ማለት እዩ። ፕርከ እቲ ኢንሹራንስ ናትካ ዝኾነ ይዕበይ ንኣስ ሓደጋ ንእሽተይ እንድሕር ጌርካ፣ ኦልሬዲ እቲ ፕሪምየም እዩ ዝበሃል። ፕሪምየም ቁሩብ ይውስኽ እዩ ዝመጽእ ዘሎ ዓመት። ሽዑ ሽዑ ይኮነን ዝውስኽ፣ ግን ከም ኡንፋል ዝሰራሕኻ ወይ ከም ኡንፋል ዘጋጠመካ ከዓ ኢኻ ትቁጽር። ካልእ ሰብ ሰቢርዋ ከማን ይኹን እንዳሓለፈ ከሎ፣ ተረዲኹምኒ? ሶ ኣንሜልድን ስለ ዝገበርካዮ ኩሉ ግዜ ክትሓስብ ኣለካ። የዋፅኣኒ ድዩ እሞ ባዕለይ ክዕርዮ ዶ ሓይሽ ክትብል ኣለካ። ታይል ካስኮ እንድሕር ኮንካ ከዓ ኦኬ፣ ፅቡቅ ጌርካ ካልኩሌት ክትገብሮ ትኽእል ኢኻ። ካልኩሌት ወይ ምስኦም ከማን ክትረዳዳእ ትኽእል ኢኻ። ክላ እዚስ ባዕለይ ክኸፍሎ እየ ገለ ኢልካ ክትረዳዳእ ትኽእል ኢኻ። ግን ካልኩሌተር ናይ ከምኡታት ከማን ኣብ ኢንተርኔት ኣይትስእኑን ኢኹም፣ ከመይ ጌርካ ካልኩሌት ከም ትገብሮ። ግን ክትግምቶ ትኽእል ኢኻ። ፕርከ ከምዚ ዝብለኩም ዘለኹ፣ እንድሕር ኣመዝጊበዮስ ክንደይ ይውስኽ እቲ ፕሪምየም ክትብሎም ትኽእል ኢኻ። ሽዑ እንድሕር ዘየመዝገብክዎ ከዓ ከምኡ እዩ ዝተርፍ። ኣሎራ ኣብ ታይል ካስኮ ከዓ ዝያዳ ካልኩሌት ትገብሮ ትኽእል ማለት እዩ። እዚ ከዓ ኣገዳሲኡ ኣብ ዝኾነ ኡንፋል ንእሽተይ እንድሕር ኮይኑ፣ ተረዲእኹምኒ? የዋፅኣኒ ድዩ ከመዝግቦ? እንድሕር ኣመዝጊበዮስ ክሳብ ክንደይ እዩ ዝውስኽ? እንድሕር ባዕለይ ከፊለዮ ክንደይ እዩ ዝኸውን? እዚ ከዓ ስለምንታይ እዮም ዝገብርዎ ኩሉ ግዜ? ቶታሊ ዜሮ ዝበሃል የለን። ስለምንታይ? ንዓኻ ከማን ኩሉ ግዜ ሓላፍነት ኣለካ። እቲ ሓላፍነት ናትካ ከፍልጡኻ በቲኣ 150 ድያ ሴልፍስ ብታይሊንግ ዝበሃል ኣሎ ማለት እዩ። ኣብ ናይ ሬሾት ከማን ከምኡ እዩ። ብጥርሑ ይኮነን መጀመርያ እቲ ጠበቃ ብጥርሑ ይኹን እምበር፣ በቲ ሴልፍስ ብታይሊንግ ዝበሃል ኣሎ። ኣብኡ ከማን 150፣ ዲፔንድስ እንታይ ዓይነት ኮንትራት ከም ዘለካ። ኣብ ካልእ ቪድዮ ናይ ሬሾት ፈትሽዎ ስኢታት ከማን። ሬሾት ክብለኩም ከለኹ ከዓ እንድሕር ማኪና ኣለካ ከዓ ሬሾት እንድሕር ኣለካ ኣገዳሲ ይብሎ። እቲ ናይ ፈኪያስ ኸይት፣ ናይ ፈኪያስ ኸይት ከዓኒ ናይ ኩሉ ኣብ ያ ማኪና ክትዝውር ከለኻ ዘጋጥመካ እዩ። በርከ እንድሕር ናይ ብሓቂ ሓደጋ ጌርካ ኩሉ እሳቶም ከፊሎምልካ፣ ግን ጠበቃ ክትሕዝ ነቲ ክትማጎት ብዛዕባ እቲ ኡንፋል ጠበቃ የድልየካ እዩ። ጠበቃ እንድሕር ዘይብልካ ግን እንድሕር ሬሾት ዘይብልካ ኣብዘይ ዕዳኻ ክትኣትው ትኽእል ኢኻ። ስለዚ ማኪና እንድሕር ኣለካ ሬሾት ዘይብልካ ሪስክ ኣለካ ዓቢ ማለት እዩ። በርከ እንታይ ዓይነት የጓንፈካ ሓደጋ ኣይትፈልጥን ኢኻ። እንታይ ክሲ ይመጻካ? በርከ ያ ካልእ ሰብ ክጎድኣካ ክእል እዩ ንዓኻ፣ ወይ እስኻ ንሰብ ክትጎድኦ ትኽእል ኢኻ። ማኪና ማለት ስኒ ከም መሳርያ ማለት እያ ብሓፂሩ፣ ተረዲኹምኒ? ስለዚ ማኪና ዘለኩም ሬሾት ፈሲሸሩን የድልየኩም ምስ በልኩ ኣነ ብናተይ እዩ እዚ ግምት። ብርክ ከመይ ጌርካ ደኣ ነቲ ወይ ቁሙጥ ገንዘብ እኹል ክህልወካ ኣለዎ፣ ተወሳኺ ዘይዓጅበካ ክትከፍሎ። ግን እቲ ሬሾት ሓቂ ሓይሽ ብጣዕሚ ሕሱር እዩ። ንበይኑ ኣምፅዮ ኣለኹ። ሓቂ ሓይሽ ኣነ ምስ ገበርኩ ኣብ ናትኩም ቦታ፣ ካልእ ትብሉ ከዓ ንገሩና ኣብ ታሕቲ። ኣነ ከምዚ ዝርድኣኒ ግን መብዛሕትኡ ሓበሻ የብልናን። ሽዑ ኣብ ዘይዕዳኻ ክትኣትው ኢኻ ማለት እዩ። እንድሕር ንዓኻ ዝማጎትልካ ጠበቃ ክትከፍል ኣይትኽእልን ኢኻ። ብሰንኪ ገንዘብ ዘይምህላውካ ከዓ መሰልካ፣ መሰል ናትካ ክስታይ ኣይተኽብሮን ኣለኻ ወይ ኣይክበረልካን ኣሎ። ወይ ካልእ ሰብ እንድሕር ከሲስካ ከዓ መከላኸሊ የድልየካ እዩ። ጠበቃ እንድሕር ዘይብልካ እንታይ ክትገብር ትኽእል ሽዑኡ? ስለዚ እንድሕር ማኪና ዝኣክል ሒዝካ ከዓስኒ ካብ መንግስቲ ከም ዘይትቕበል ከዓ ፍሉጥ እዩ። ብርከ ያ ውሕዳት እዮም። ኦኬ፣ ናይ ኣለዎ ሓደ ክልተ እንዶ፣ ግን እዚ እቲ ተኽእሎ ውሑድ እዩ እምበር መንግስቲ ከማን ኣብ ከምኡ ይሕግዘካ እንድዩ እንድሕር ገንዘብ ዘይብልካ። ግን ብሓፂሩ ኣነ ምስ ገበርኩ ብሓፂሩ ማለት እዩ። ንኩሉ ግዜ ንመንግስቲ ድሓን መንግስቲ ኣሎ ክትብል ከማን ኣብ ከምዚ ኣይትኽእልን ኢኻ በሃሊት እየ። እቲ ሬሾት ንኻልእ ከማን ብዙሕ ፅቡቅ እዩ። እንድሕር ገለ ሕቶ ኣለካ ርግፀኛ ዘይኮንካ ከማን ንዕኦም ደው ኢልካ ኣብ ክንዲ ንመን ክሓትት መን ኣሎ ሓበሻና ዝፈልጥ እዚ ኢልካ ትጭነቕ፣ ናብኦም ድውል ኣቢልካ ኣብ ኤኒ ታይም ክትረኽቦም ትኽእል ኢኻ። 24 ሰዓት እዚኣን እዚኣን ፀገም ኣላትኒ እሞ እንታይ ተማኽሩኒ ኢልካ ምስ ጠበቃ ትዛረብ። ጠበቃታት ኣለውኡ። ገምጋም እዮም ዝህቡኻ እምበር ከምዚ መወዳእታ እዝን እዝን ይፅሕፉልካ ማለት ኣይኮነን፣ ግን ኣንፈት ይህቡኻ። ከምዚ በዚ ናተይ ቪድዮ ናተይ ኣንፈት ዝህበኩም ዘለኹ፣ እዚኣ ከምዚ ከምዝን ከምዝን ፈትን ፀሓፈሎም፣ እንድሕር ከምኡ ኮይኑ ጠበቓ ክትሕዝ ትኽእል ኢኻ ኣባና ኢሎም ብድብዱብ እዮም ዘረድኡኻ። ብርኪ ካብ ርሑቕ ከዓ ወረቃቕቲ ከይሓዙ ብዙሕ ከማኽሩኻ ኣይፍቀደሎምን እዩ። ኣብ ቴሌፎን ጥራይ እዩ፣ ተረዲኹምኒ? ፍልልይ ኣለዎ። ብቴሌፎን ኩሉ ትውድኦ ማለት ኣይኮን። ንስ ከዓኒ ሶ እንድሕር ተኻኢሉ ከዓኒ እቲ ዝተፈላለየ ጋራጅ እንዲ ዘሎ ማኪናኻ ትዕርየላ ትኽእል። ኦፍ ኮርስ ፎልካስኮ እንድሕር ኣላትካ፣ መብዛሕትኡ ግዜ VW እንድሕር ኮይና ናይ VW ቨርክሽታት ኢኻ ትኸይድ ጋራጅ። ሜርሴደስ እንድሕር ኮይና ናይ ሜርሴደስ ኢኻ ትኸይድ። ፎልካስኮ እንድሕር ኮይና፣ ብሕልፊ ሓዳሽ እንድሕር ኮይና፣ ሶ ከምኡ እንድሕር ኣለካ ከማን ክስታዩ ፍልልይ ኣሎ። ናበየናይ ጋራዥ ኢኻ ትኸይድ? ኩሉ ግዜ ሓንቲ ፍልጥቲ ድያ ወይ እሱኢታት ከማን ስኒ ያ ኣብ ግምት ይእትውዎ እዮም ማለት እዩ። ከምዚ ሓዳሽ እንድሕር ኮይናስ ይፈልጡ እዮም ቀጻሊ ኮንትሮል ከም ትገብራ። ኤንድ እቲ ናይ ፎልካስኮ ከዓን ኣብ ሓደሽቲ ማኪና ከምዚ ዝበልኩኹም ማለት እዩ። ዳን ካልእ ከዓ ኣገዳሲ እንታይ እዩ? እቲ ናትካ ዕዳን ምስኦም ዘለካ ብሓንሳብ እንድሕር ከፊልካዮ ጎደሎ ኢኻ ትኸፍል ካብ ኣብ ሰሰለስተ ወርሒ ወይ ኣብ ፍርቂ ዓመት፣ ያ ኣብ ፍርቂ ዓመት ዝተፈላለየ እንዲ ዘሎ ኣብ ኩሉ፣ ወይ ኣብ ወርሒ ኸማን ዘኽፍሉ ኣለዉ መስለኒ። ኣነ እኳ ከምዚ ዝብለኩም እንዲ ኣብ ዓመት ገለ እየ ነይሩ ኩሉ ግዜ ናተይ። ስለዚ ኣብ ወርሒ ኣሎ ዲኹ ኣይዝክሮን እየ። መቸም ኣብ ዓመት እንድሕር ከፊልካ ጎደሎ ኢኻ ትኸፍል፣ በርካ ኣቐዲምካ ትኸፍሎም ኣለኻ ኩሉ ከዓኒ፣ ተረዲኹምኒ? ሶ ዝጠፍኦም ነገር የለን። ብሓንሳብ እንድሕር ከፊልካዮም ጎደሎ እዮም ዘኽፍሉኻ። እቲ ገንዘብ ከዓ እሳቶም ክሰርሕሉ ይኽእሉ፣ እስኻ ከዓኒ ይቕንሱልካ ማለት እዮም። ብኸምኡ እንድሕር በብቁሩብ ከፊልካዮ ግን ትኸፍሎም ዲኻ ናይ ብሓቂ ኣይትኸፍሎም ዲኻ ትኽእሎ ስለ ኩሉ ግዜ ሪስክ ዘሎ ዝያዳ ኢኻ ትኸፍል፣ ተረዲኹምኒ? ሶ እንታይ እዩ ብዙሕ ዘየድሊ ብዙሕ ዝሓቱኻ ሓንሳ ሓንሳ ከማን ብድብድቡ ክብለኩም እየ መታን ሰሚዕኩሞ ክትፈልጡ። ራባትሾትስ ኡንት ራባትሬታ ዝበሃል ኣሎ። እሱ ናይ ግድን ኣየድልየካን እዩ፣ ባዕልኻ ግን ፈትሾ። ኢንሳስን ኡንፋልፈሲሸሩንግ እሱ ከማን ናይ ግድን ኣየድልየካን እዩ፣ ባዕልኻ ግን ፈትሾ። ኣዞ ኣብ ውሑድ ግዜ እዩ ዘድልየካ እዚአን ክልተ። እቲአን ክልተ ዝነግረኩም ከዓ ጭራሽ ዳርጋ ዘየድልየካ ከዓ ፋራ ሹትስፈሲሸሩንግ ከዓ መሊሱ ተወሳኺ ብጣዕሚ ውሑድ ኣብ ውሑድ ኬስስ እዩ ዘድልየካ። ኡን ፋራ ኡንፋልፈሲሸሩንግ እዚ ኸማን ዳርጋ ኣየድልየካን እዩ ክትብሎ ዲኻ ትኽእል ኢኻ። ብጣዕሚ ውሑዳት ሰባት እዮም ዝጥቀምሉ። ግን እዚአን ኣርባዕተ ዝነግረኩም ዘለኹ ኣብ መወዳእታ እሰን እንድሕር መሪፅካ የድልያኒ እየን ኢልካ ኦልሬዲ እቲ ኢንሹራንስ ናትካ ላዕሊ እዩ ዝኸይድ፣ ዝያዳ ኢኻ ትኸፍል። ግን ዳርጋ እቲ ተኽእሎ ክትጥቀመሉ ስኒ እዚ ኢንሹራንስ ኤክስትራ ኢንሹራንስ ምስቲ ናይ ማኪና እንድዩ ዝቁፀር፣ ዳርጋ ኣየድልየካን እዩ ክትብሎ ትኽእል ኢኻ። እዚኢታት ግን ኣፍልጦ ክተጥሪ ኣለካ ማለት እዩ። እንታይ ዓይነት ኢንሹራንስ እዩ ዘድልየኒ ኢልካ ኣፍልጦ የድልየካ እዩ። ኤንድ ኦፍ ኮርስ ከዓኒ እንድሕር ሕጂ እቲ ናትካ ላይሰንስ ጌርካ ኣብዚ ቀረባ ግዜ ድሓር ሕጂ ክትዝውር ጀሚርካ እሱ ኸማን ዝያዳ ኢኻ ትኸፍል ካብ ሓደ ሰብ ነዊሕ ዓመታት ድሮ ዝዘወረ፣ ነዊሕ ዓመታት ከዓ ኢንሹራንስ ብሽሙ ዘሎ፣ ተረዲእኹምኒ? ሶ ኣብ ከምዚ ከዓ ክንጥንቀቕ ኣለና። መኣስ እዩ ዝበዝሕ መኣስ እዩ ዝውሕድ? ካልእ ከዓ ገሌና ሓበሻ እንታይ ንገብር ኣብኡ ኸማን ሓደገኛ ዝብሎ ኣብ ገሊኡ ከባቢ ከምዚ ዝሰማዕኹ ኣብዚ ናተይ ከባቢ ሕጂ ብሽመይ ስኒ ማኪና ከመዝግብ ኣይክእልኒ ይብሉኻ። ዋ ብምንታይ ደኣ ክተመዝግቦ? እንድሕር ላይሰንስ ኣፍቂዶምልካስ ማኪና ክተመዝግብ ትኽእል ኢኻ። እዚ ካብ ሓበሻ ዝሰማዕኽዎ እየ፣ ግን ከምኡ ሕጊ ዝበሃል የለን። ግን I don't know ከም መን እዩ ነጊርዎም፣ እቲኦም ኣውስለንዳ ብሃዶ ከምኡ ኢሎምኒ። ኣይ ሰሚዐዮ ይፈልጥኒ፣ እቲ ሕጊ የለን። ንሓንቲ ጠበቓ ኸማን ሓቲተያ ከምኡ ሕጊ ዝበሃል የለን ኢላትኒ። ሶ ኣብ ከምኡ ከዓ ብኻልእ ሽም ኣመዝጊብና ንሕና ክንዝውራ ኸማን ስኒ ክንጥንቀቕ ኣለና። ፐርከ እቲ ንኣብነት እስኻ እንድሕር ሓደጋ ጌርካ ናትካ ኢንሹራንስ ኣይኮን ላዕሊ ዝኸይድ፣ ናይቲ ሰብ እዩ ላዕሊ ዝኸይድ። ተረዲእኹምኒ? ኣብኡ ባእሲ ከይመፅእ ሓደ፣ ሓደ። ካልኣይ ነገር ከዓኒ ናይ ብሓቂ ከዓኒ ካልእ ሰብ ከ ክዝውራ ይኽእል ድዩ? ብኣይ እንድሕር ኮይና እቲኣ ማኪና ካልእ ሰብ ከኣ ይዝውራ ኣሎ። ደሓር ከኣ እስኻ ግን ንዓኻ ጥራይ ከም ትጥቀመላ እንድሕር ኣመዝጊብካዮ፣ ካልእ ሰብ ግን እንድሕር ሓደጋ ገይሩ እቲ ዕዳ ንመን እዩ ማለት እዩ? ነቲ ካልእ ሰብ እዩ። ተረዲእኩም? ንዓኻ እዩ ዝመጻካ። በርከ ካልእ ሰብ ከም ዘይዝውር ኢኻ ኢልካ ከዓኒ ኣመዝጊብካያ ዘለኻ። ኣብ ከምዚ ከኣ ክንጥንቀቕ ኣለና። I don't know፣ ከምኡ ብዙሕ ኣለና ኣብ ናትና ብዝተፈላለየ ምኽንያት፣ ካልእ ምኽንያታት ከማን ኣሎ ከም ዝርድኣኒ። ብዘይገድስ ሕጂ ኣብዚ ቪድዮ ንስኻትኩም ትፈልጥዎ እቲ ምኽንያት ስለምንታይ ከምኡ ትገብሩ፣ ግን ኣብ ከምኡ ከኣ ክንጥንቀቕ ኣለና። ደሓር ከኣ ኣብዚ ዕዳና ከይንኣቱ፣ ባእሲ ከይመጽእ፣ እቲ ፋቮረ ዝገብረልካ ሰብ ከኣ ኣብዚ ዕድኡ ከይኣቱ፣ እስኻ ከኣ ነጻ ክትወጽእ፣ በርከ ግን እስኻ እዩ ናትካ ዕዳ እዩ ግን ነይሩ ኣብ ናይ ብሓቂ ዓይኒ እንድሕር ርኢኻዮ፣ በቲ ሕጋዊ ዓይኒ ግን ናይቲ ሓደ እዩ። እዚ ሕንፍሽፍሽ ከይመጽእ ክንጥንቀቕ ኣለና። ኤኒወይ፣ ኩላትኩም እንተተኽኢልኩም ናትኩም ኢንሹራንስ ፈትሽዎ። ዝበለጸ ግዜ ሕጂ እዩ። በዚኤን ሊንክ ኣብ ታሕቲ ክሓድገልኩም እየ። እቲኣ ሓንቲ ንበይና ታሕቲ ክሓድጋ እየ። እቲኣ ሓንቲ ከኣ ኣብቲ ቢኮን ኣላ። ክልቲኤን ነንበይነን ኣብ ታሕቲ ክሓድገን ኣይክእልን እየ። እቲኣ ሓንቲ ክሓድገልኩም እየ። ብዝያዳ ከማን ብኣኣ ኢኹም መብዛሕትኡ ግዜ ጽቡቕ ኣንገቦ ትረኽቡ። እቲኣ ሓንቲ ከማን ግን ክትፍትሽወን ክልቲኤን ጽቡቕ እዩ። ዝበለጸ ከኣ ቀስ ኢልካ ፈትኖ፣ ደሓር ከኣ ትሪኦ ማለት እዩ። ብኢሜይል እዩ ግን ኩሉ ምስኦም ኮሚኒኬሽን፣ እቲ ናትካ ኢሜይል ጽቡቕ ክትሕዞ ፈትን። ኩሉ ብኢንተርነት እዩ ከኣኒ፣ ከምዚ ክትፈልጥዎ ኣለኩም። በርከ ደሓር ከኣኒ ኢሜይል ኣይመጻንን፣ ሬሽኑንግ ኣይመጻንን ገለ ከይትብል ማለት እዩ። ክጠቕመኩም ተስፋ ይገብር። ካብዚአን ነጥቢ ኣየኖት ትፈልጥ ኔርካ ንገረኒ። ካልእ ነጥቢ ክወሳኒ ዶ ትብሎ? እንታይ ኣጓኒፉካ ይፈልጥ ኣብ ከምዚ ጉዳያት? ሬሽቱትስፈርሲሸሩንግ ከኣ እንድሕር ደሊኹም ኣብኡ ኣለኩም። እሱ ከማን ኣብ ከምኡ ከማን ክትሓቱኒ ትኽእሉ ኢኹም። ግን ኣገዳሲ እዩ ክልቲኤን ክትገብረን ማለት እዩ። ኤንድ ሓንቲ ቪድዮ ከማን ኣላትኩም፣ ናይ ታይል ካስኮ፣ ፎል ካስኮ ኣላ ቪድዮ፣ ናይ ሬሽቱትስ ኣላ፣ ናይ ሃፍትፍሊክት ከማን ኣሎ መስለኒ እንድሕር ዘይተጋገኹ። ሕጂ ኣወዳድርዎ ክትቁጥቡ፣ በርከ ኣብዚ እዋን እዚ ኩሉ እቲ ወጻኢ ዘለና እንድሕር ፈቲሽናዮ ኣገዳሲኡ ክንደይ ትእቱ ገንዘብ ኣብ ወርሒ ጥራይ ኣይኮነን ኣገዳሲ፣ ክንደይ ከይጠፍኣካ ኣሎ በትን በትን ኮንትራት ከማን ኣገዳሲኡ። እንድሕር ተቐማጢ ገንዘብ ክተጥሪ ደሊኻ ወይ ንኻልእ እቲ ገንዘብካ ዝያዳ ክትረኽበሉ እንድሕር ደሊኻ ማለት እዩ። እዚ ኸዓ ሓደ ኣካል ካብቲ ባጀቲንግ እዩ። ከምዚ ዝርድኣኒ ኣባና ብዙሕ ክስታይ ዘይንግደሰሉ፣ ሓንሳብ ኮንትራት ምስ ገበርና ኣብኦም ኢና ንተርፍ። እዚ ግን ኩሉ ግዜ ተመራጺ ኣይኮነን። ኩሉ ግዜ ውድድር ስለ ዘሎ፣ እዚኦም ጀርመናውያን ከመይ እዮም ዝገብሩ እንድሕር ኢልኩም፣ ኩለን ኮንትራት ይፍትሽወን ሓንሳብ ኣብ ዓመት። ናይ 2 ዓመት እንድሕር ወሲዶም ከኣ ጽብቕቲ ረኺቦም 2 ዓመት ይሓድግዋ፣ ኣብ ካልኣይቲ ዓመት ግን ይፍትሽዋ። ከምኡ ኩሉ ግዜ እዮም ዝፍትሹ ማለት እዩ። ኣብ ዓመት ዓመት ወይ እቲ ኮንትራት ክወድቕ ከሎ ቀቅድሚ ምውዳቑ ማለት እዩ። ተስፋ ይገብር ክሕግዘኩም ኩሉ። Thank you። ሰሰናዩ ትምነየልኩም። እንድሕር ኣብ ቀረባ ግዜ እባ ከኣ እቲኣ ኮንትራት ጌርኩም ክትሓቱ ኣለኩም፣ ክትወፁ ትኽእሉ ዲኹም ናይ ብሓቂ ከኣኒ? እዚ ከማን ምጥንቃቕ የድልየና እዩ። በርከ እሱኢታት ከከም ናትካ ኮንትራት እዩ። እንድሕር ኣብዚ ቀረባ ግዜ ምስ ሓደ ሓድሽ ጀሚርካስ ከም ብቐሊሉ ክትወፅእ ትኽእል ዲኻ? እሱኢታት ክትሓቱ ኣለኩም። መብዛሕትኡ ግዜስ ብውሕዱ ዓመት ክትርፍ ኣለካ። ወይ ያ፣ ከከም እቲ ናትካ ፈርትራግስላውፍትሳይት ይበሃል። ኣብ ካልእ ቪድዮ እዚ ከማን ገሊፀዮ ኣለኹ። መዓስ ኢኻ ኣየናይ ኮንትራት ኩንዲግ ትገብሮ መዓት ቪድዮታት ኣለኩም። ኮንትራት ትብል ፕሌይሊስት ኣላ፣ ኣብኡ ብዙሕ ሕግታት ገሊፀ ኣለኹ። Thank you። Bye።